ክቡራት ተኸታተልቲ ስኒትና.com፣ ሎሚ ሓፂር ቃለ መሕትት ሒዘልኩም ቀሪበ ኣለኹ። ነዚ መደብ እዚ ዘቕርበልኩም ዘለኹ ዮሃንስ ጸጋይ ካብ ስኒትና.com እየ። ኣብዚ መደብ እዚ ሓደ ብሞያ ፍልስፍና ዝተመረቐ ኤርትራዊ መንእሰይ ሻም ገብርኤል ሒዘልኩም ቀሪበ ኣለኹ። ናይ ሎሚ ኣርእስትና ብዛዕባ እቲ ንዕለት 18 መስከረም 2018 ዝምልከት ኣውፂኦሞ ዘለዉ መደብ እዩ ክኸውን። ስለዚ ብቐጥታ ሕጂ ናብ መንእሰይ ሻም ከቕርበኩም እየ። ሰላም መንእሰይ ሻም ገብርኤል፣ ከመይ ትኸውን? ሰላም ዮሃንስ፣ ጽቡቕ ኣለኹ፣ የቐንየለይ። ኩሉ ኣማን። እሞ ብቐዳምነት ምስ ሰማዕቲ ባዕልኻ ክትላለ ዕድል ክበካ፣ መን ምዃንካን ብዛዕባኻን እንተትገልጸሎም ጽቡቕ እዩ። ሕራይ፣ የቐንየለይ። ኣነ ሻም ገብርኤል ይበሃል። ሕጂ ናይዚ ናይ ፍልስፍና ከምዚ ዝጠቐስካዮ ተመሪቐ ሕጂ ወዲኤ ትምህርቲ ማለት እዩ። ዓዲ እንግሊዝ እየ ዝቕመጥ ዘለኹ ብለንደን። መብዛሕትኡ ህይወተይ ኣብ ኣስመራ ነይረ ማለት እዩ። ሕጂ ግን ዳርጋ 11፣ 12 ዓመት ቀርብ ኣሎ ኣብ ወፃኢ ካብ ዝህሉ ማለት እዩ። ብዚ ናይ ኤርትራ ጉዳያት ከዓኒ ብሓፈሽኡ ከም ኩሉ ሰብ ግደስ ማለት እዩ። ብዝተኻእለኒ ከዓ ጽሕፍ፣ ምናልባሽ ኣብ ገሊኡ ዌብሳይት ምስቶም ብጾት ክንራኸብ ኣብ ንኽእለሉ ግዜ ከዓኒ ክንነጥፍ ንፍትን ማለት እዩ። ግርም፣ ግርም ሻም፣ ከማኻ ይብዝሑ። ብሓቂ ደስ ዘብል እዩ። ከምዚ ከማኹም ንኣሽቱ መንእሰያት ደቅና ኣብ ከምዚ ተዋፊርኩም ክንርኢ ከለና ንዓና እውን ዓብዪ ሞራል እዩ ዝስምዓና እሞ፣ thank you። ኣብ ዝሓለፈ ወርሒ ከምኡውን ቅድሚኡ ክልተ ቪድዮታት ዘርጊሕኩም ነርኩም። ብእንግሊዝኛ ዝተዘርግሓ እየን ነይረን። እቲ ቀንዲ ሕጂ ሎሚ ኣብዚ መራኸቢና እቲ መልእኽትኹም ምእንቲ ናብ ዝሰፍሐ ሰማዒ ክበጽሕ፣ ብትግርኛ እንታይ ከም ዝኾነ ትሕዝቶአን ንክትገልጸልና እዩ እሞኒ፣ ብዛዕባኡ ትሕዝትኡ ክትገልጸልና ዕድል ክበካ። ኣረ የቐንየለይ። ቅድም ቀዳድም እዚ ብትግርኛ ንክዝርጋሕ ናይ ክነዳልዎ ትሕግዘኒ ዘለኻ መስግነካ ናይዚ ዕድል ዝሃብካኒ። እቲ መጀመርታ ብእንግሊዝ ዝገበርናዮ ሓቂ ዘረባ፣ ኣነ ዳልዮ ናይ ካልእ ነገራት እንተኾነ ናይ ናብራ ግዜ ስለ ዝሓፅረኒ ብእንግሊሽ ጥራይ ኣብኡ ከለኹ ኣሕሊፈዮ ማለት እዩ። ግን ተስፋይ እንታይ እዩ ነይሩ? ዝሰምዖ ሰብሲ ብእንግሊሽ ተርጒሙ ወይ ከዓ እቲ ጽሟቕ ትሕዝትኡ ዝፈልጦ ሰብ ከካፍል እዩ ነይሩ እቲ ሓሳብ ማለት እዩ። ሕጂ እቲ ተበግሶ እንታይ እዩ? ሓድሽ ነገር ኣይኮነን። ዓመት ዓመት ዝመጽእ መስከረም 18 ዕለት ኣላ ማለት እዩ። እታ ጸላም ዕለት ናይ 2001 ኢሳያስ ኣፈወርቂ ብወግዒ ኣነ ዲክቴተር እዩ ዝበለና ማለት እዩ። ቅድሚኡ ወላ እውን እቲ ነበረ እቲ በደል ዝገብሮ ዝፍጽሞ ዝነበረ ንሱ እናቱ ስርዓትን ንሕናስ ሽዑ ፈሊጥና ማለት እዩ። ብኩሉ ሚድያ ዓፂዎ ነቶም ፖለቲሽያን ዝነበሩ ማለት እዩ፣ ኣብ ፖለቲካ ዝነበሩ ዘደስከሎም እውን፣ ግን ምስኡ ዝተጋደሉ ማለት እዩ፣ ነቲ ሃገር ዝመርሕዋ ዝነበሩ ኣብ ጸልማት ኣጥፊእዎም ማለት እዩ። ከምኡ እውን ጋዜጠኛታት ድምፂ ህዝቢ ኮይኖም ርእይቶምን እቲ ስክፍታታት ናይቲ ኣብ ሽዑ ዝነበረ እዋናት ከቃልዑ ዝፈተኑ ንዖም እውን ኣብ ማሕዩር ኣጥፊእዎም ማለት እዩ። ሕጂ እዚ ንኩላህና ዝምልከት እዩ። ናይ ግድን እታ መዓልቲ ንዖም ጥራይ ትውክል ማለት ኣይኮነትን። ንሶም ናይ ቀዳማይ ድምፂ ናይ ህዝቢ እዮም፣ ከም ጋዜጠኛታትን ከም ፖለቲከኛ ተርኡ እውን ተራ ናይ ፖለቲከኛ ድምፂ ናይ ህዝቢ ምዃን እዩ። ልዕሊ ኩሉ ከዓ ፖለቲከኛ እቲ ኢንስቲትዩሽንስ ኣብቲ ሃገር ዘሎ ዝውክል እዩ ማለት እዩ። ፅቡቅ ግበሮ፣ ሕማቅ ግበሮ ስርሑ፣ እሱ ብነቐፌታ ሓሊፍካ እናተመዓራረኻ ትኸይድ እዩ። ግን ሰብ ብዘይ ሕጊ ኣይተጥፍኦን ኢኻ። ወላ በደል ዝገበረ ንዓና እዩ ዝብድለና ዘሎ እንድሕር ኣጥፊእዎ። ምክንያቱ በደሉ እውን ክንፈልጥ፣ ከም ህዝቢ እውን ክንእረም፣ ኣከያይዳ ናይቲ ሃገር ብኸምኡ እዩ እንዳተመዓራረየ ዝኸይድ ማለት እዩ። ከምቲ ዝበልክዎ ግን ወላ ንሶም ኣብታ መዓልቲ ጥፍኡ ደኣ እምበር እታ መዓልቲ ሕጂ ከም ሲምቦሊክ እያ ኮይና ዘላ ማለት እዩ። እምበር እቲ በደል ካብ 2001 ኣይኮን ተጀሚሩ፣ ካብ 91 ተጀሚሩ። ኩላና ንፈልጦ ምናልባሽ ከም በዓል ቢትወደድ ኣለዉ፣ ግን ካልኦት ሰባት እውን ጠፊኦም እዮም ማለት እዩ። ካብ መጀመርታ ጨኳኒ ምዃኑ እቲ ስርዓት ቀስ ኢሉ እዩ ተፈሊጡ። ሕጂ ኩሉ ግዜ ንፈልጦ ነርና ማለት ኣይኮነን። ብቐደሙ ንፈልጦ ዝነበርና እኮ እናሃልና ኣይኮና ንብል ዘለና። ንምንታይ ደኣ ንርስዖም እዩ እቲ ጉዳይ። ክንርስዖም ስለ ዘይብልና ንዖም ሱቕ ኣቢልዎም ንዓና ሱቕ መበሊ እዩ። እንተሓሸኩም እንሆ ኢሉ ከፍርሓና ዝፍትን ዘሎ ማለት እዩ። ንሕና ግን ሱቕ ኣይንብልን ኢና ኢና እቲ ካልኣይ መልእኽቲ ከዓኒ። ሕጂ ብእንግሊሽ ፅሒፍናዮ ዘለና "We will not be silenced" ከምኡ እውን "We will not forget"። ሱቕ ኣይንብልን ኢና፣ ኣይክንርስዖምን ኢና ከዓኒ። ንዖም ጥራይ ዘይኮነ ከዓኒ ጉዳይና ኣይክንርስዕን ኢና እዩ። ሕጂ እሱ እዩ ነይሩ እቲ ትሕዝቶ ናይቲ ቪድዮ። ንዑ ሪኡ ከካፍሎ ዝኽእል ሰብ ብትግርኛ ብካልእ ክትርጉሞ ብሕጂ ብሕፅረት ግዜ ምናልባሽ ኣነ ኣይጥዕመንን ንኸውን፣ ግን ሰብ እንድኾነ ዝሰምዐ ዕድም ማለት እዩ። እስምዓዮ፣ ኣካፍሎ ኩሎም ህዝብና ማለት እዩ። ካልእ እንድሕር ተሎ። ፅቡቅ፣ ብጣዕሚ ፅቡቅ ሓሳብ እዩ። ዝሃብካዮ መግለፂ እውን ብቑዕ እዩ ናይ ብሓቂ። ኩሉ ሰብ፣ ኩሉ ኤርትራዊ ደሃይ ናይዞም ብዘይ ፍትሒ ተኣሲሮም ዘለዉ፣ ሃለዋቶም ዘይፍለጥ ኤርትራውያን ክፍትሑ ድምፁ ከስምዕ ከም ዘለዎ እዩ እቲ መልእኽትኹም ከምዚ ትገልፆ ዘለኻ። እወ፣ ሕጂ እቲ ሰብ ድምፁ ከስምዕ እቲ ዕድመ ብተግባር እንታይ ማለት እዩ? ኣብ ነፍሲ ወከፍ ሃገር ዘሎ ኣብ ቅድሚ ኤምባሲ ናይ ኤርትራ ኣብታ መዓልቲ ዕለት መስከረም 18 2018 ማለት እዩ፣ ቀሪቡ ሰላማዊ ሰልፊ ምግባር እዩ። እሱ እዩ እቲ ብፅሟቕ እቲ ትሕዝቶ፣ ካልእ ሓድሽ ነገር ኣይኮነን ማለት እዩ። ብኸምኡ ማለት እዩ። እታ ዕለት ዓመት ዓመት እያ ትደጋገም። 17 ዓመት ከዓ ኮይኑ ኣሎ። ሕጅስ ዝኾነ ሰብ ዝሕድሶ ነገር ኣይኮነን። ጥራይ ኣይንረስዓዮም፣ ነኽብራ። ከምቲ ካልእ ዕለታት፣ ኣገዳሲ ዕለታት ነኽብሮ ዘለና፣ ንሳ እውን ክትክበር ኣለዋ እዩ። ሕጂ ብዘለናዮ ንንጠፍ። ዓብ ሃገር እንድሕር ኮይኑ ከም በዓል ኣሜሪካ፣ ዩናይትድ ስቴትስ ከዓኒ ዋሽንግተን ክትኸይድ ዘይትኽእል ተኾንካ ኣብ ዘለኻዮ ተዳሉ ማለት እዩ። ብዝተኻእለ ግን ኣብ ኤውሮጳ ዘሎ ኣብተን ዋና ከተማ ምኻድ። ሕጂ እተን ቪድዮ ዝጠቐስካየን እታ ቀዳመይቲ ኣብ ሰነ እያ ወፅያ ነይራ። እዚ ከዓኒ ነንሕድሕድና ኤርትራውያን ሓደ ሓሳብ ዘሎ ማለት እዩ። ግዜና ከነኽብር ኣለና። ግዜና ምኽባር ማለት ኣነ ንዓኻ ግዜኻ ከኽብረካ ኣለኒ፣ ካልእ ስራሕ ኣለካ፣ ህይወት ኣለካ። ኣብታ ዕለት ክዕድመካ እንተኮይነስ ፅባሕ ምፃእ ኣይኮንኩን ክብለካ። ብፍላይ ከምዚ ዓይነት ነገር እንተኮይኑ ከዓኒ ምናልባት ኣብ ዓዲ እንግሊዝ ንኣብነት በርሚንግሃም ወይ ማንቸስተር ገለ እንድሕር ትቕመጥ ኮይንካ ለንደን ምፃእ ክብለካሲ እታ ትመፅእ ደላ ሰሙን ኣብዚ ተረኸብ ክብለካስ ፅቡቅ ኣይኮነን። ስለዚ ኣቐዲምካ፣ ኣዋርሕ ኣቐዲምካ ተሓስቦ። ምክንያቱ ከምቲ ንፈልጦ ናይ ቆፀራ ሓበሻ ዝበሃል ነገር ክቕየር ዘለዎ ሓደ ካብቲ ባህርያትና ይመስል። ፅቡቅ ኣለኻ። ስለዚ ሲ እቲ ኣብ ወርሒ 6 ዘውፃእኹምሉ ሓበሬታ ምኽንያት እቲ ሰብ ምእንታን ተዳልዩ ክፀንሕ ተባሂሉ እዩ ማለት እዩ። ስለዚ ዕለት 18 መስከረም ናይዚ ዓመት እዚ ሰሉስ መዓልቲ እያ ትውዕል ዘላ። ስለዚ ነዛ መዓልቲ እዚኣ መዓልቲ ስራሕ እያ ኣብ መብዛሕትኡ ኤርትራዊ። ስለዚ ነታ ዕለት እቲኣ ግን ፍሉይ ዝኾነ ምድላው ገይሩ ምእንቲ ነዞም እሱራት ክፍትሑ ኣብ ፊት ቤት ፅሕፈት ኤምባሲታት ናይ ኤርትራውያን ተረኺቡ ኣቤት ክብል ከም ዘለዎ እቲ ፃውዒትኩም ማለት እዩ። እሱ እዩ እቲ ፃውዒት፣ ልክዕ ገሊፅካዮ ኣለኻ። ሰብ ከምቲ ዝበልካዮ እውን መዓልቲ ስራሕ እዩ። ብኸምኡ እየ ከዓ ኣቐዲምካ እንድሕር ነጊርካ ኣብ ኤውሮጳ ወይ ኣብ ኣሜሪካ ኣብ ገለ ዘሎ ሰብ ፍቓድ ክትሓትት ኣለካ፣ ስቕ ኢልካ ኣይተውክን ኢኻ ካብ ስራሕ። ግን 3 ወርሒ ኣቐዲምካ እንተነጊርካዮም ንሓንቲ መዓልቲ ዕረፍቲ ተድልየኒ እያ፣ ኣብቲ ዘለኻዮ ከተማ እንተኮይኑ እቲ ኤምባሲ ከዓኒ ንሓንቲ ድሕሪ ቀትሪ ተድልየኒ እያ ዕረፍቲ ኢልካ ፍቓድ ትሓትት ማለት እዩ። ሕጂ ርዳእኒ እዩ፣ ብፍላይ በዚ ናይ ለንቅነ ዘጋጠመ ናይ ጀኔቫ ብዙሕ ሰብ ፍቓድ ሓቲቱ ጌሹ ድኻም ኣለዎ ክኸውን ይኽእል እዩ። ሰልዲ እውን ብዙሕ ወዲኡ ክኸውን ይኽእል እዩ ኣብ ጉዕዞ ገለ። ግን ብዙሕ ነገራት እዩ ክግበር ዘለዎ ከም ኤርትራውያን መጠን። እዚ ከዓ ኣገዳሲ እዩ፣ ስለዚ ክንተርፎ የብልናን። እታ ካልኣይቲ ዝተገብረት እውን ሕጂ ኣብ ዕለት ኣውግስት እያ ነይራ፣ ሕጂ 28 ዝሓለፈ ሰሙን ማለት እዩ። ኣርባዕተ ሰሙን ተሪፍዎ ኣሎ ኢሉ መዘኻኸሪ እዩ ከዓ ንሱ ነይሩ። ብዛዕባ እንድሕር ክነግረካ ኮይነ እታ ካልኣይቲ ቪድዮ ቀንዲ ትሕዝቶኣ ኣብቲ መወዳእታ ብፍላይ ጥራይ እንታይ ክግበር ኣለዎ። ሕጂ ንሕና ኣብዚ ዓዲ እንግሊዝ ዘለና፣ ከምኡ እውን ኣብ ነፍሲ ወከፍ ሃገራት ኣብ ካልእ ዘለዉ፣ ኣብ ጥልያን ዘለዉ፣ ጀርመን ዘለዉ፣ ስዌደን፣ ኣሜሪካ፣ ኩሎም ማለት እዩ። ክግበራ ዘለዋ ጀስት መዘኻኸሪ እምበር ወላ ሓንቲ ሰብ ዘይገበሮ ክሳብ ሕጂ ኣይኮነን። ጥራይ ፍቓድ ትሓትት፣ እንድሕር ፍቓድ ምሕታት ዘድሊ ኮይኑ ነቶም ሰበ ስልጣን ንፖሊስ ገለ ክትነግር ማለት እዩ ናይቲ ሃገር። ኣብ ቅድሚ እዚ ዴሞንስትሬሽን ክንገብር ኢና ኢልካ ሽዑ በቃ እቲ ፕሮቴስት ጭርሖ ነፍሲ ወከፍ ባዕሉ ክውደብ ክኽእል እዩ ኣብዚ ዘለዎ ማለት እዩ። ነቲ ክሕተም ዘለዎ ፖስተር ተዋፅእ ቁሩብ፣ ካልኦት ናይ ሰብኣዊ መሰላት ዝካትዑ ሰባት ትዕድም፣ ክሳብ ሕጂ እውን ኣክቲቭ ዝነበሩ ዝኾነ ኣክቲቪስት ዝፅሕፉ ገለ ክሳተፉ እውን እንተኽኢሉ ከዓ ክዛረቡ 2 ደቂቕ 3 ደቂቕ ትዕድሞም። እሱታት እዩ በቃ ወዘተ እንሻሎ። ሕጂ ግን ክትሓስቦ ኣለካ፣ እዚ ኣብኡ ምስ በፃሕካ ኣይኮንካን መን ሓቲሙ መፅዩ ኢልካ ትሓስብ። ምናልባሽ ከምቲ ዝመስለኒ ማለት እዩ ናተይ ርእይቶ እዩ፣ ኣቀያይራ ክህሉ ኣለዎ፣ ቅያር ክህሉ ኣለዎ ኣብቲ ኣከያይዳና። 2 መዓልቲ ተዋሓደ 3 መዓልቲ ኩሉ ተዳልዩ ይፀንሕ። ኣብታ መዓልትኻ ምርካብ ጥራይ እያ ሽዑ ትኸውን ማለት እዩ። ስራሕና ነቃልል፣ ፅፉፍ ከዓ ክኸውን ስራሕና። ነዚ ስራሕ እዚ ሕጂ ከተዋህዱ ወይ ተመሳሳሊ ስጉምቲ ኣብ መላእ ዓለም ዘለዉ ከማኹም ግዱሳት ዜጋታት መንእሰያት ክሳተፉ ወይ ምድላዋት ክገብሩ ዝፈጠርኩሞ ኔትወርክ ወይ ምትእስሳር ኣሎ ድዩ? ሕጂ ብኸመይ ትራኸቡ? ጥርኑፍ ኔትወርክ የለን። እንታይ እዩ ዘሎ? እቲ ሓሳብ እንድሕር ኣሎ፣ ብዙሓት ኣክቲቪስት ስለ ዘለዉ ንፉዓት እዮም ከዓ ኣብ ኦንላይን መፂኦም ዝዛረቡ፣ ዝኾነ ነገር ዝፅሕፉ ገለ ስለ ዝኾኑ ንዖም ክንረኽቦም ኢለ ሓሲበ። ሕጂ ኣብቲ መጀመርታ ኣብቲ ወርሒ 6 ዝነበረ ማለት እዩ፣ ዕድመ ንኩላቶም ከምዚ ሓሳብ ስለ ዘሎስ ነታ ዕለት ከነኽብራ ንሕሰብ፣ ኣቐዲምና ንሕሰበሉ እዩ ነይሩ። በቃ ሽዑ እቲ ነንሕድሕዱ ኣክቲቭ ዝኾነ ሰብ ብሶሻል ሚድያ ድዩ ብገለ ክራኸብ ስለ ዝኽእል ከምዚኣ ትግበር ኣላ እሞኒ ኣይንረስዓያ ኢልካ ተካፍላ። እሱ እዩ ነይሩ እቲ መበገሲኡ ነዚኣ ቪድዮታት ገለ መግበሪ ማለት እዩ። ግን ድሕረ ባይታ ናቱ ኣትሊስት ኣብዚ ዓዲ እንግሊዝ ማለት እዩ፣ ኣቦና ሓጂ ሙሳ ዝተዛረብሉ ኣብ ጥቅምቲ እዩ ነይሩ ማለት እዩ፣ ኦክቶበር። ብድሕሪኡ ብዙሕ ሰብ ተንቀሳቒሱ ነይሩ። ኣብ ዓዲ እንግሊዝ ከዓኒ ነቲ ተቃውሞ ስኒ ቁሩብ ከዋህዶ ዝኽእል ግሩፕ ቁሩባት ሰባት ነይሮም ማለት እዩ። ሕጂ ንዖም ንኽንድግፍ ኩላህና ንዓይ ዝብል ሓሳብ ስለ ዝነበረ እዩ ማለት እዩ። ኣነ ምስ ካልኦት ሒደት ሰባት ኮይና ዝሓሰብናዮ። ግን ብልዕሊ ኩሉ እቲ ነዛ ክንገብራ ኩላህና ክንሳተፍ ኣለና ዘብል ጉዳይ እንታይ እዩ? ብዙሓት ኤርትራውያን ኣብ መንገዲ ዝጠፍኡ፣ መሰሎም ክኽበሮም ዘድልዮም ዝካትዕሎም ሰባት ኣለዉ። ኣለዋ እውን ደቂ ኣንስትዮ ዓቢ ተራ እየን ዝፃወታ ዘለዋ። ሕጂ ህግደፍ ከዓኒ ንዕኦም ንዐአን ታርጌት እናገበረ ስርሖም ከዳኽሞም ፍትን ኣብ መዓት ጓል መንገዲ ንዓና እትወና ኣብ ሶሻል ሚድያ ገለ መልታትን። ከም ውልቀ ሰባት ግን ክንሳተፍ ንኽእል ኢና። እንተወሓደ ሰላማዊ ሰልፍስ ክንወፅእ ንኽእል ኢና። እንተወሓደስ ነቲ ሶም ዝሰርሕዎ ዘለዉ ስኒ ኣብ ክንዲ ዕንቅፋት ንኾኖም ካልእ ደገፍ ዝኾኖም ስራሕ ተወሳኺ ንሰርሕ ንፍትን ማለት እዩ። እዚ ከዓ ሓደ ከምኡ እዩ። ቀሊል እዩ። ሰዓትን ፈረቓን 2 ሰዓት ኣብ መዓልትኻ እዩ ዝሓተልካ ማለት እዩ። እዚ ከዓኒ ዓመት ዓመት ዝደጋገም ነገራት ከምቲ ዝበልኩኻ ከዘንግዓናስ ኣይክእልን እዩ፣ ኣይግብኦን እዩ። ጽቡቕ፣ ጽቡቕ፣ ጽቡቕ ናይ ብሓቂ። እሞ በዚ ኣጋጣሚ እዚ ኩሉ ዝሰምዕ ዘሎ ኤርትራዊ ነዚ እዞም ግዱሳት ዜጋታት ዝወስዶ ዘሎ ተበግሶ ሰሚዑ ኣብ ዕለት 18 መስከረም 2018 ኣብ ከባቢኡ ዝርከብ ቤት ጽሕፈት ናይ ኤምባሲ ይኹን ናይ ቆንስል ናይ ኤርትራ ተረኺቡ እሱራት ይፈትሑ ዝብል ጭርሖ ኣልዒሉ ጻውዒት ክገብር በዚ ኣጋጣሚ እዚ ስኒትና.com እውን ነቲ ወሲድኩሞ ዘለኹም ተበግሶ ደገፋ ትገልጽ። ኩሉ ኤርትራዊ ድማ ክስዕቦ ትምሕጸን በዚ ኣጋጣሚ እዚ ማለት እዩ። ናይ ብሓቂ ዝወሰድኩሞ ተበግሶ ዓቢ ተበግሶ እዩ። ዓመት ዓመት እውን ትቕጽልዎ ኣለኹም። ስለዚ ኣጆኹም፣ ዓወት ድማ ንምነየልኩም። መንእሰይ ሻም፣ በዚ ኣጋጣሚ እዚ የቐንየልና። የቐንየለይ ዮሃንስ። ስለዚ ኣነ እውን ከምኡ ናይ ደገፍካ የመስግነካ። ኩሉ ሰብ፣ ኩሉ ኤርትራዊ ናይዚ ሕጂ ጥራይ ደይኮነ ናይ ዝሓለፈ ዓመታት ብዙሕ ኣብ ጽንኩር ኩነታት ኢና ዘለና ኩላህና። ወላ ብዛዕባ ኣሕዋትና ኣብ መንገዲ ዘለዉ፣ ኣብ ሊብያ ዘለዉ ሕጂ ዘስደምም ኩነታት ክንሓስብ እንከለና ኩሉ ዝተኣሳሰረ ከም ዝኾነ ክንዝክር ኣለና ማለት እዩ። ኣብ ሃገርና ዘሎ ሽግር ክሳብ ዘይንፈትሕ ብጭንቅን ብኻልእ ጸገማት ዘጋጠሞ ሰብ ክሃድምን ኣብ ሓደጋ ክኣቱን ይኽእል እዩ። ስለዚ ናይዚ ኩሉ ልቦና ጥራይ ንሳተፍ ብዝከኣለና፣ እዚ ኸኣ እቲ ዝቐለለ ክንገብሮ ንኽእል ነገር ስለ ዝኾነሲ፣ ናይ ጉጅለ፣ ናይ ፖለቲካል ፓርቲ፣ ናይ ገለመልታት ተበግሶ ኣይኮነን። ውልቀ ሰባት ኩላህና እጃምና ነንእሽተይ በዝከኣለና ንግበር እዩ እቲ ጻውዒት። ስለዚ ኣጆኹም ኩላትኩም፣ ኣጆኹን ኩላትክን፣ የቐንየልና ከኣኒ ነዚ ከምዚ ዕድል ምሃብካ። Thank you, thank you። ደጊመ የቐንየለይ ይብለካ። Thank you ሻም።